ኦኬ፣ ሕጂ ኣብ ክሮስ ሮድ ክንርኢ ኢና። ክሮስ ሮድ ማለት ሕጂ መስቀላዊ መንገዲ ማለት እዩ። ንኣብነት ሕጂ ሰለስተ ዓይነት ክሮስ ሮድ ኣለውና። ንሳቶም እንታይ እዮም? ማርክድ፣ እዚ ሕጂ ማርክ ኣለዎ። እዚ ሜን ሮድ ክኾን ኣሎ፣ እዚ ኸዓ ሳይድ ሮድ ክልቲኡ ማለት እዩ። ሕጂ እዚኦም ቀዳምነት ኣለዎም፣ እዚኦም ከዓ ጊቭ ዌይ ኣለዎም፣ እዚኦም ከዓ ደው ይብሉ ማለት እዩ። ሕጂ እዚ ማርክድ ድብሎ፣ እዚ ኸዓ ኣንማርክድ ማለት እዩ። ዝኾነ ማርክ የብሉን፣ ኣንማርክድ እዩ። እዚ ኸዓ ስታገር ይበሃል ማለት እዩ። ስታገር ሕጂ ኣፕ ኤንድ ዳውን ማለት እዩ። ሕጂ እዚ ኸዓ ልክዕ ማርክድ እዩ፣ ግን ኣፕ ኤንድ ዳውን። ሕጂ እዚኦም ቀዳምነት ኣለዎም፣ እዚኦም ክልተ ሳይድ ከዓ ጊቭ ዌይ ይህቡ ማለት እዩ፣ ዕድል ይህቡ፣ ጊቭ ዌይ። ኣብዚ ግን ዝኾነ ይኹን ይብል። ሕጂ when approaching unmarked crossroad, no one has priority። ዝኾነ ይኹን ቀዳምነት የብሉን። ስለዚ ኩሉ ግዜ ጊቭ ዌይ ክንህብ ኣለና ንሮድ ዩዘርስ። ሜይቢ ፔደስትሪያን ይኾኑ፣ ሜይቢ ዊልቸር ይኸውን፣ ሜይቢ ብሽክለታ ትኸውን፣ ሳይክሊስት ትኸውን፣ ሜይቢ ሞተር ባይክ፣ ሜይቢ ካር፣ ሜይቢ ዝኾነ ይኹን ተጠቃሚ ናይ ጽርግያ ኩሉ ግዜ ጊቭ ዌይ ክንህቦም ኣለና። ምኽንያቱ ንሕና እንተዘይሂብና፣ ንሳቶም እንተዘይሂቦምና እንታይ ሽሙ ኮይና ኣለና ማለት እዩ። ኣብ ሓደጋ ኣቲና ኣለና። ሕጂ ኩሉ ግዜ ንሕና ሪስፖንሲቢሊቲ ወሲድና ደው ንብል፣ ነቲ ነገር ክሳይ ንገብሮ ማለት እዩ፣ ሴፍ ንገብሮ። ሕጂ እዚኦም ሰለስቲኦም ክሮስ ሮድ ይበሃሉ ማለት እዩ። ሕጂ ክሮስ ሮድ ከዓ ካልእ እንታይ ኣሎ? ትራፊክ ላይት ኮንትሮል ከዓ ኣሎ። ትራፊክ ላይት ሕጂ ክሮስ ሮድ እዩ ማለት እዩ። ትራፊክ ላይት ኩሉ ወግን ንኸይድ ቀስ ኢልና ክንርኢ ኢና። ሕጂ ትራፊክ ላይት፣ ሕጂ ኣብዚ ክሮስ ሮድ ሕጂ ከመይ ጌርና ዲል ንገብር ክንርኢ ኢና። ሕጂ ሞር ሕጂ ርኢና ኢና ሌፍት ተርን ኤንድ ራይት ተርን ኩሉ ማለት እዩ ንሱ። ሕጂ ራይት ተርን ክንርኢ ኢና። ሕጂ ኣብ ክሮስ ሮድ ቀንዲ ተን ክልተ ቴክኒክ ማለት እዩ፣ ኦፍ ሳይድ ኦፍ ሳይድ፣ ኒር ሳይድ ኒር ሳይድ ማለት እዩ። ሕጂ ኦፍ ሳይድ ኦፍ ሳይድ ማለት ሕጂ ድራይቨር ቱ ድራይቨር ማለት እዩ። ብድሕሪት ብድሕሪት ማለት እዩ። ንስኻ ኣብ ድሕሪት ጥውዕ፣ እሱ ኣብ ድሕሪኻ ጥውዕ። ሕጂ በዚ መፅዩ ሓደ ድራይቨር ናብዚ ኸይድ ኣሎ፣ ንሕና ኸዓ በዚ መፂና ናብዚ ንኸይድ። ኣጋጣሚ ሕጂ ብሓንሳብ ክንበፅሕ ንኽእል ናብዚ። ሕጂ እንታይ ንገብር? እዘን ክልተ ቴክኒክ ንጥቀመለን። ኦፍ ሳይድ ኦፍ ሳይድ፣ ብድሕሪት ብድሕሪት፣ ኒር ሳይድ ኒር ሳይድ ማለት እዚ ብድሕሪት ጥውዕ፣ እስኻ ኣብ ድሕሪት ትኸይድ ማለት እዚ ናብዚ ገፁ ኸይድ፣ እስኻ ናብዚ ገፅካ ትኸይድ፣ ንስኻ ናብዚ ገፁ መፅእ ኣሎ። ሕጂ በዚ መፂና ናብዚ ንኸይድ። ሕጂ እዚ በዚ መፅዩ ናብዚ ሰግር ማለት እዩ። ንሕና በዚ መፂና ናብዚ ንሰግር። ሕጂ ኦፍ ሳይድ ኦፍ ሳይድ ትበሃል እዚኣ ማለት እዩ። ሕጂ እታ ሓንቲ ኸዓ ኒር ሳይድ ኒር ሳይድ ማለት እዩ። ከምዚኣ እዚ በዚ መፅእ ብቕድሚት፣ ንሕና ኸዓ ብቕድሚ እዩ። ሕጂ ንሕና ናብዚ ንኸይድ፣ እሱ ኸዓ ናብዚ ብቕድሚና ጥዎ ማለት እዩ። ሕጂ ብኸመይ ንፈልጦ? ኦፍ ሳይድ ኦፍ ሳይድ ኢና ክንከይድ ዋላ ኒር ሳይድ ኒር ሳይድ ብኸመይ ንፈልጥ? መጀመርያ ሳይን ተሓቢርና በቲ ሳይን ክንከይድ ኣለና። ሕጂ ሳይን ኩሉ ግዜ ሮድ ማርኪን ኣሎ። እዚ ንኣብነት እዚኣ ሕጂ ከምዚ ተልይዋ፣ እዚኣ ኸዓ ናብዚ ተልይዋ ግድን ንሕና ሕልፍ ኢልና ኦፍ ሳይድ ኦፍ ሳይድ ንጥቀም ማለት እዩ። ካልእ ከ እዚኣ እንድሕሪ ከምዚ ኮይና፣ እዚኣ ናብዚ፣ እዚኣ ኸዓ ናብዚ ተኾይነን፣ ሕጂ እዚ ናብዚ ኸይድ ኣሎ፣ ንሕና ሕጂ ኒር ሳይድ ኒር ሳይድ ማለት። ሕጂ መጀመርያ ሮድ ማርኪን፣ ሮድ ማርኪን እንተዘይሃሊኻ ሮድ ሌይኣውት ንርኢ ማለት እዩ። ሮድ ሌይኣውት እንድሕር ጸቢብ ኮይኑ፣ እንድሕር ጸቢብ ኮይኑ ሕጂ ኩሉ ግዜ ኒር ሳይድ ኒር ሳይድ ይበለጽ ማለት እዩ። ምኽንያቱ ኣብዚ ደው ይብል እሱ፣ እንድሕር ጸቢብ ኮይኑ ኣብዚ ደው ይብል፣ ንሕና ኸዓ ኣብዚ ደው ንብል። ሕጂ ኣይ ኮንታክት ንገብር። ሕጂ ሸረድና በዚ ቅድሚኡ ንጥዎ ንሕና፣ ወይ ከዓ ንሕና ዕድል ንህቦ ንሱ ምስ ከደ ንኸይድ ማለት እንድሕር ጸቢብ ኮይኑ ማለት፣ እንድሕር ዘይከኣል ኮይኑ። እንድሕሪ ገፊሕ ኮይኑ ግን ንኣብነት እዚ ሕጂ ግፍሕ ዝበለ እዩ። ሕጂ መኪና በዚ መፅያ ሕጂ ኣብዚ ደው ተኢላ፣ ንኣብነት እዚ በዚ መፅዩ ኣብዚ ደው ተኢሉ ናብዚ ክጥወ ኣይፅግሞን እዩ። ንሕና ኣብዚ መፂና ኣብዚ ደው ተኢልና ናብዚ ክንጥወ ኣይፅግመናን። ሕጂ እዚኣ ኦፍ ሳይድ ኦፍ ሳይድ ክንጥቀም ንኽእል ማለት እዩ፣ እዚኣ ማለት እዩ። ሕጂ ገፊሕ ስለ ዝኾነ እዚ ገፊሕ ኣለና። ካልእ ከ እንድሕር ዳ ጸቢብ ኮይኑ ንኣብነት እዚ ገፊሕ፣ እዚ ርሑቕ ዝበለ፣ እዚ ቅርብ ዝበለ፣ እዚ ጸቢብ፣ እዚ ኸ ገፊሕ ቅርብ ዝበለ ናባና እንተኾይኑ በዚ መፂና ኒር ሳይድ ኒር ሳይድ ንጥዎ ማለት እዩ። ንኣብነት እዚኣ ከምዚ ተኾይና ኣብዚ ተምፂና እዚኣ ኣብዚ መፂና ሕጂ ካብዚ ናብዚ ክንከይድ ንኽእል ማለት እዩ። እሱ ኸዓ እዚ ጸቢብ ተኾይኑ ናብኡ ዝቐረበ ተኾይኑ በዚ መፂኡ ናብዚ ክጥዎ ይኽእል እዩ። ሕጂ በቲ ሮድ ሌይኣውት ከዓ ንሕገዝ ማለት እዩ። ካልኣይ ሳልሳይ ከዓ ኣይ ኮንታክት ምስ ድራይቨር እንታይ ዝገብር ዘሎ፣ እንታይ ደልዩ ዘሎ፣ እሱ ከመይ ገይሩ ኣሎ። ቁሩብ ንሕና ድሕር ኢልና ደው ንብል። ፈርስት ኩሉ ግዜ እንታይ ክንገብር ኣለና? ድሕር ኢልና ጠጠው ክንብል ኣለና። ምኽንያቱ ሓንሳእ ተሓሊፍና ንድሕሪት ክንምለስ ኣይና ሕጂ። ስለዚ ኩሉ ግዜ ቦታ ገዲፍና ንቕድሚት እንታይ ሽሙ ንገብር ማለት እዩ፣ ደው ንብል። ንኣብነት ሕጂ ናብዚ ክንጥዎ ተኾይና ካብ ኣብዚ ሓሊፍና ደው ንብል፣ ኣበይ ደው ንብል? ኣብዚ ደው ንብል ምሽ? ኣይ ኮንታክት ንገብር ምስ ድራይቨር። ሕጂ ዝድሕሪ ዝጥወየና መሲሉ ሕልፍ ኢልና ንመሓላለፍ ማለት እዩ። ኦፍሳይድ፣ ኦፍሳይድ። እንተ ደኣ ብቕድሜና ክመጽእ ደልዩ ኸኣ ኣብኡ ከለና ቁሩብ ቅድም ንብል፣ እሱ ይሓልፍ፣ ንሕና ኸኣ ንሓልፍ ማለት እዩ። ሕጂ እዚአን ተን ቴክኒክ ማለት እዩ። ሕጂ ኦፍሳይድ፣ ኦፍሳይድ ሕጂ ውሕስቲ እያ። ምኽንያቱ ብድሕሪኡ ስለ ንጥዎ ዘለና ብድሕሪኡ እንታይ ኣሎ ንሪኦ ኢና ማለት እዩ። ንኣብነት እዚ ድራይቨር እዚ ኣብዚ መጺኡ ደው ኢሉ ኣሎ ንበሎ። ናብዚ ክጥዎ ደልዩ፣ ንሕና ኸኣ ኣብዚ መጺና ደው ኢልና ኣለና ኣብዚ። ሕጂ በዚ ድሕሪት እዚ ብድሕሪኡ ናብዚ ንኽንሰግር ክሊር እዩ ማለት እዩ። ይረኣየና ኣሎ እዚ። ዋላ ሓንቲ ሽግር የብልናን። ኣይክልክለናን እዩ ዘሎ። እሱ ጽልዋ የብሉን። ሕጂ ርኢና ቅድሚ እዛ ሰንተር እዚኣ ምሕላፍና፣ ምስጋርና ርኢና ኣለና፣ ክንሰግር ንኽእል ኢና። ሕጂ ኩሉ ግዜ እዛ ሰንተር ላይን፣ እዚኣ ብሮኮን ሰንተር ላይን ተሓሊፍናያ ናብቲ ናይ ኦፖዚት ጽርግያ ኣቲና ስለ ዘለና ዳንጀር ኣቲና ኣለና። ሕጂ ቅድሚ ዳንጀር ምእታውና እዚ ክሊር ስለ ዘሎ ብውሑስ ንሰግር ማለት እዩ። ካልእ ኣብኣ ከለና ናይ ኦፍሳይድ፣ ኦፍሳይድ ንኣብነት እዚኦም ክልተ ድራይቨርስ ራይት ጥወዩ ኣለዉ። ንሕና ኸኣ ኣብዚ ኣለና ካልኣይቲ ድራይቨር፣ ካልኣይ ድራይቨር ማለት እዩ። ሓደ ኸኣ ኣብዚ ኣሎ። ኩሉ ግዜ እንታይ ክንገብር ኣለና? ክንጽግዖ የብልናን። ጋፕ ክንገድፍ ኣለና ኣብዚ። ሕጂ ንኣብነት ንሕና ኣርባዕቴና ብሓንሳብ መጺና ኣለና ኣጋጣሚ። እሶም ክልቲኦም ራይት ጥወዩ፣ ንሕና ክልቴና ራይት ንጥወ ኣለና። ሕጂ ንሕና እንታይ ንገብር? እቲ ካልኣይ ድራይቨር ኩሉ ግዜ ቦታ እዩ ዝገድፍ። ሕጂ ንኣብነት ንሕና እዚ ድሕሪ ኮይና፣ ድሕሪ ቀሪብና ናብዚ፣ እዚ ክሰግር ኣይክእልን እዩ። እዚ ኸኣ ተቐሪቡ፣ እዚ ክሰግር ኣይክእልን። ሕጂ ኣርባዕቴና ስታክ ንኸውን ኣብኡ ማለት እዩ። ሕጂ ኩሉ ግዜ ካልኣይቲ መኪና ወይ ከኣ ሳልሰይቲ መኪና ወይ ዝኾነ ተሊኻ፣ ቅድሚኻ ተልያ፣ ኩሉ ግዜ ጋፕ ክትገድፍ ኣለካ። ኩሉ ግዜ ጃንክሽን ክንዓብስ የብልናን። ጃንክሽን ብሎክ ክንገብር የብልናን ማለት እዩ። ሕጂ ኣብዚኣ ደው ንብል፣ እዚ ምስ ከደ ሽዑ ንሰግር፣ ወይ ዝኸይድ ወይ ገለ ኸኣ ናይዚ ኸኣ ናቱ ክስታይ ማለት እዩ። በዚ ተሃልየን ክሰግር እዩ፣ ተዘየለን ከኣ ክሰግር። እዚ ምስ ሰገረ ሽዑ ኣብታ ናቱ ንኣቱ። ድሕሬና ዘሎ ከምኡ ጋፕ ገዲፉ ጸንሕ፣ ንሕና ምስ ሰገርና ይኣቱ። ሕጂ ከምኡ ጌርና ንመሓላለፍ ማለት እዩ። ኦኬ፣ እዚኣ ሕጂ ኦፍሳይድ፣ ኦፍሳይድ እያ ትመስል። ኒር ሳይድ፣ ኒር ሳይድ ከኣ ክንርእያ ኢና። ሕጂ ኩሉ ግዜ ሮድ ማርኪንግ እዩ ዝሕብረና እንታይ ከም ንገብር። እንተዘይኮይኑ ኸኣ ሮድ ሌይኣውት፣ እንተዘይኮይኑ ኸኣ ሳልሳይ ከኣ ኣይ ኮንታክት ምስ ድራይቨር ማለት እዩ። ሕጂ ኒር ሳይድ፣ ኒር ሳይድ ሕጂ ዳንጀር እያ። ምኽንያቱ ብቕድሚት ስለ ዝመሓላለፍ ብድሕሬና እንታይ ኣሎ እሱ ክርኢ ይክእልኒ፣ ብድሕሪኡ ኸኣ እንታይ ኣሎ ብድሕሪኡ እንታይ ኣሎ ክንርኢ ኣይንኽእል ኢና ንሕና ኸኣ ማለት እዩ። ሕጂ ንኣብነት ድራይቨር ኣብዚ መጺኡ ደው እንተ ደኣ ኢሉ ክጥወ፣ ሕጂ ኩሉ ግዜ ድራይቨር ኣብዚ ደው ክብል እዩ፣ ማዕረ እዚ ማለት እዩ። ኩሉ ግዜ ሕጂ ማዕረ እዚ ኣይኮናን ንመጽእ፣ ከምቲ ጽርግያ ኢና ንኸይድ። ሕጂ ዝበለጸ ሕጂ ድሕር ኢልና ጠጠው ተኢልና ዝበለጸ ማለት እዩ። ዝሓልፈና ብቕድሚት ቦታ ይረክብ ማለት፣ ተቐሪቡ ግን ክረክብ ኣይክእልን እዩ፣ ወይ ከዓ ተተሰጊሩ ኣብዚ ክኣቱ እዩ። ሕጂ ኩሉ ግዜ ድሕር ኢልና ጠጠው ንብል፣ ብፍላይ ድማ እንድሕር ጸቢብ ኮይኑ። ሕጂ ንሕና ኸኣ ኣብዚ መጺና ደው ንብል ማለት እዩ። ኣብዚ ደው ኢልና ኣለና። ሕጂ እዚ ድራይቨር እዚ ብሎክ ገይርዎ ኣሎ። በዚ ንኣብነት ዓባይ መኪና እንድሕር ኮይና፣ ንኣብነት ቫን እንተኮይና፣ ንሕና ንእሽተይ መኪና ተሒዝና ኣለና፣ ብድሕሪት ብዙሕ ክትዓግተልና ትኽእል እያ። ክልተ ሰለስተ መካይን ዘይረኣያ ከለዋ እየን ብድሕሪት። ሞተር ባይክ ክትህሉ ትኽእል፣ ባይክ ክትህሉ፣ ሞር ዳንጀር። ሕጂ ባይክ ወይ ከዓ ሞተር ባይክ ክትርእየን ስለ ዘይትኽእል፣ በዚ ቀልጢፈን ክመጽኣ ይኽእላ እየን። ሕጂ ኩሉ ግዜ እንድሕር ብሎክ ኮይኑ፣ እንድሕር ዘይረአ ኮይኑ፣ ቤተር ዕድል ትቦም ሳብ ዝኸዱ፣ ንሕና ኸኣ ሽዑ ድሕሪኦም ክሊር ምስ ኮነ ንኸይድ። ከምዚ ክልተ ሰለስተ መካይን እንተልየን ግን ክንከይድ ኣለና። ምኽንያቱ ስጋብ ሰን ዝጥወያ ኣብዚ ክንውዕል ኣይንኽእልን ኢና። ሕጂ እንዳቐረብና በዚ ቅርብ ኢልና ቅድም በዚ ክሊር ምዃኑ ንርኢ ምሽ ግምት ንወስድ። ሽዑ እንዳቐረብና ሽዑ ቅልቅል ክንብል ከለና በዚ ሕጂ ሞር ተጠንቂቕና ንሰግር። እዚ ግን ክልተ ሰለስተ ወይ ኣርባዕተ ሰለስተ መካይን እንድሕር ኣብዚ ሃልየን ራይት ዝጥወያ እሞ ካብ ድሕሬና ቢዚ ተልዩ እሶም ብዙሕ ግዜ ስለ ዝወስዱ ንሕና ክንሰግር ንኽእል ኢና። ቅርብ ንብል ኣብዚ ፖዚሽንና እንዳሓዝና ንቐርብ። ሽዑ በዚ ቅልቅል ክንብል ከለና ቀስ ኢልና ቅልቅል ንብል፣ ርእይ እናበልና ቅልቅል እናበልና ሽዑ ስግር ንብል ማለት እዩ። ሕጂ እዛ ስዋይ ሕጂ እዚኣ ዳንጀር ማለት እዩ። ንዕኦም ከኣ ከምኡ በዚ ብሎክ ስለ ንገብሮም ቀስ ኢሎም ክሳይ ይገብሩ ማለት እዩ። ቀስ ኢሎም ጋሶም ፒፕ ኤንድ ክሪፕ እንዳገበሩ ይኸዱ። ሕጂ ዝኾነ ፓሰንጀር ተሊና በዚ ክርእየልካ ክእል እዩ። በዚ እንታይ ኣሎ ርኣየለይ ክትብሎ ትኽእል ኢኻ። ድንን ኢልካ ክትርኢ ትኽእል ኢኻ። በዚ ድሕሪ ብሎክ ኮይንካ ማለት እዩ። ሕጂ እንድሕር ጸብ ኮይኑ ኸዓ ኩሉ ግዜ ንኣብነት ጸባብ ተኾይና እዚኣ ዘይተጥው ንኽልተ መኪና ኣብዚ ደው ንብል። ኣብዚ ደው ንብል፣ እሱ ኸዓ ኣብዚ ደው ይብል። ሕጂ ራይት ስለ ንጥወልና ከለና ፖዚሽንና ናበይና ንኸውን? ናብዚ ራይት። ኣብዚ ደው ይብል፣ ንሕና ኸዓ ጽግዕ ኢልና ናብዚ ደው ንብል፣ ናብዚ ማለት እዩ። ሕጂ እንታይ ኮይና ኣለና? ጸቢብ ስለ ዝኾነ እንተ ተቐራሪብና ክልቴና ክንመሓላለፍ ኣይንኽእልን። ወይ እሱ ናብዚ ክኣቱ እዩ፣ ኣብዚ ከርብ ክድይብ እዩ፣ ወይ ከዓ ናብኡ ክንድይብ ኢና። ብድሕሪቱ ተጠው ኢና። ብቕድሚት ተኾይና ናብዚ ክንመጽእ ኢና። ሕጂ ዳንጀር እዩ። ሕጂ ኩሉ ግዜ ጸቢብ ተኾይኑ ኣብ ድሕሪ ኢልካ ጠጠው ትብል፣ ዕድል ትቦም ምስ ከደ ብቕድሚኻ ጥዎ ከምዚ ኢሉ ምስ ከደ ከዓ እስኻ ክሊር ምስ ኮነ ትሰግር ማለት እዩ። ቅርብ ኢልካ ሽዑ ትሰግር። ካብ ዘይኮንካ ትጅምር ሽዑ እትው ኢልካ ካብዚኣ ታሪፍ ኣላ። ኩሉ ግዜ ላይን መዚኣ ክንመጻ፣ ነዚኣ ኮርነር እዚኣ ክንበትካ የብልናን። ኩሉ ግዜ ሞር ከዓ ክንሓልፍ የብልና። ሞር ተሓሊፍና ናብዚ ክንመጽእ ኢና። ኣብዚ ፔዴስትራን ክንሃልፍ ንኽእል ወይ ከዓ እቲ ከርብ ክንሃርም ንኽእል፣ ዝኾነ ኣብዚ ክንሃርም ንኽእል ዳንጀር እዩ። ሕጂ ኩሉ ግዜ እታ ሪፈረንስ ክንሓልፋ የብልናን። ክንጽበ ከለና ሕጂ ኩሉ ግዜ ድሕር ኢልና ተተጸበይና ጽቡቕ እዩ ካብቲኣ ክስታይ። ምኽንያቱ ድሓር ኪድ ኢልና ንቕድሚት ንጥዎ ማለት እዩ። እንተሓሊፍና ግን ድሕሪት ክንምለስ ኣይንኽእልን፣ ዳንጀር እዩ። ኣብ ጃንክሽን ዝኾነ ሪቨርስ ኣይትምለስን እያ። ስለዚ ኩሉ ግዜ ቦታኻ ድሕር ኢልካ ጸንሕ፣ ሽዑ ክሊር ምስ ኮነ ቅርብ ኢልካ ከዓ ሽዑ ትኸይድ። ኦኬ፣ እዚኣ ትመስል ኦፍሳይድ፣ ኦፍሳይድ፣ ኒር ሳይድ፣ ኒር ሳይድ ማለት እዩ። ኣብ ትራፊክ ላይት ከዓ ሞር ክንሪኣ ኢና እዚኣ። ሞር ክንሪኣ ኢና እዘን ኦፍሳይድ፣ ኦፍሳይድ፣ ኒር ሳይድ፣ ኒር ሳይድ ማለት እዩ። ካልእ እዚ ከዓ ኣንማርክድ ክሮስ ሮድ ከዓ ኣላትና ማለት እዩ። ኩሉ ግዜ ኣብዚ ጊቭ ወይ ዕድል ሃብ ማለት እዩ። ኣብዚ ኩሉ ግዜ ደው በል ኢና ንኸውን ማለት እዩ። ኩሉ ግዜ ዕድል ንህቦም ዝኾነ ሮድ ዩዘርስ። ሕጂ ኣበይና ደው ንብል? ልክዕ ከምዚ ናይ እዚኣ ንሪኣ ኣለና ዘከር ኣብዚ ኣንማርክድ ኣብኡ ከም ዘሎ ንሓስብ ማለት እዩ። ኢማጂን ንገብር ከምዚ ጌርና ኣብዚ ዘሎ ሕጂ ኣብዚ ከም ዘሎ እቲ ጊቭ ወይ ንገብሮ ሽዑ ኣብኣ ደው ንብል። በዚ ኸ ከምኡ ማለት እዩ። ከምኡ ንገብር። ብኡ ኸ ከምኡ ማለት ሕጂ ክሊር ምስ ኮነ ሽዑ ንኸይድ። ሕጂ ክንጥዎ ከለና ኩሉ ግዜ ኣንማርክድ እዩ። ሕጂ ንኣብነት ራይት ክንጥዎ ተይና ናብዚ ግድን ኣብዚ ማእከል ምጽእ ኢልና ክንጥዎ ኣለና እምበር በዚ ንጥዎ ኢና። ምኽንያቱ በዚ መጽእ መኪና ክትሃርመና ትኽእል እያ። ኩሉ ግዜ ማእከል ርኢና፣ ርኢና ርሕቀት ንኣብነት ኢማጂን ሕጂ 6 ሜትር ንበሎ። ሕጂ 3 ሜትሮ ሕጂ ማእከል ኢልና እታ ማእከል ኣብዚ ከም ዘላ ርኢና በታ ክስታይ ኢና ንጥዎ ማለት እዩ። ኣገን እዚኣ ኸ ስታገርድ ማለት እዩ። ስታገርድ ክሮስ ሮድ ከ ኣፕ ኤንድ ዳውን ማለት እዩ። ሕጂ እዚ ማርክድ እዚኦም ቀዳምነት ኣለዎም፣ እዚኦም ከ ጊቭ ወይ ኣለዎ ማለት እዩ። ሕጂ ኣብዚ ሕጂ ድራይቨር ሕጂ ኣብዚ ራይት ይጥዎ ኣሎ ንኣብነት ንበሎ ናብዚ ገጹ፣ ንሕና ኸ ሌፍት ንጥዎ ኣለና ናብዚ ገጽና። ሕጂ ቀዳምነት ንመን እዩ ዘሎ? ንዓና። ኩሉ ግዜ ራይት ክንጥዎ ከለና ነቲ ሌፍት ጥዎ ዘሎ ዕድል ክንህቦ ኣለና ማለት እዩ። ሕጂ እዚ ንዓና ደው ሓደ በዚና ዘለና ጸጋም ርእዩ ይኸይድ እሱ በዚ ስለ ዘለና ኣባና ከዓ ስለ ዝሰግር ዘሎ ንዓና ርኢና ይኸይድ ማለት እዩ። ንዓና ዕድል በና ድሕሪኡ ድሕሪና ክሰግር ትኽእል። ንሕና ኸ ከምኡ ራይት ክንጥዎ ተኸይና እሱ ሌፍት መጸና ተልዩ ኸ ከምኡ ንገብር ማለት እዩ። ምኽንያቱ ሌፍት ርኢና ኢና ንሰግር ንኣቱ ማለት እዩ። ምኽንያቱ ኣብዚ ስለ ንሰግር ንዕኦም ዕድል ንቦም፣ በዚ ዘሎ ዕድል ንቦ ማለት እዩ። ካልእ እሱ ራይት ጥዎ ኣሎ፣ ንሕና ራይት ከዓ በበይና ስለ ዝኾንና ዋላ ሓንቲ ክስታይ የብልናን። ናብዚ ተኾይና ግን እዛ ናትና ናብዚ ናቱ ተኾይና ሕጂ እሱ ራይት ናባና ገጾ መፅኡ ንሕና ናብ ገጾ ንመፀ ልክዕ ደው ንብል ዕድል ንህቦ ማለት እዩ። ምኽንያቱ እንተ ሰጊርና ንሱ ተሰጊሩ ክንተሃራረም ንኽእል ኢና። ግዜ ርኢና ንሰግር ማለት እዩ። ምኽንያቱ እሱ ናብቲ ሰግር እዩ፣ ንሕና ናብዚ ክንሰግር ኢና፣ ክንመሓላለፍ ንኽእል ኢና። ላይክ በቦይና ዓይነት እዩ፣ ግን ሞር ሕጂ ኣይ ኮንታክት ትገብር ቤተር ሕጂ ዕድል ትህቦ ማለት እዩ። ሕጂ ኣብዚኣ ንምጻእ፣ ኣብዚኣ ሕጂ ሕጂ ናብዚ ክንጠውያ ኢና እዚኣ። ሕጂ ንሕና ኣብዚ ራይት ክንጥዎ ኢና፣ ኣብዚ ገጽና፣ በዚ ኸ ሌፍት ጥዎ ኣሎ። ቀዳምነት ናይ መን እዩ ሕጂ? ናይዚ። ኩሉ ግዜ ራይት ጥዎ ተሊና ንሌፍት ዝጥዎ ዘሎ ዕድል ንህቦ ማለት እዩ። እሱ ይኸይድ፣ ንሕና ኸ ሰጊርና ነርክቦ፣ ምኽንያቱ ንሕና ኢና ጃምፕ ንገብር ዘለና። እሱ ስትሬት ተኸይድ ተልዩ ንሕና ራይት ንጥዎ ዘለና ልክዕ ከምኡ ደው ንብል፣ ምስ ሰገረ ንሰግር ከዓ ንሕና። እዚ ውሑስ ተኾይኑ ማለት እዩ። እሱ ኸ ልክዕ ከምኡ ራይት ጥዎ ኣሎ፣ ንሕና ሌፍት ንኸይድ ተሊና ንዓና ይበና ቅድም። ንሕና ስትሬት ተኸይድ ተሊና ኸ ንሱ ራይት ጥዎ ተልዩ ኸ ንዓና ዕድል ይበና ኣንጻር ማለት እዩ። ካልእ ክልቴና ስትሬት ንኸይድ ተሊና ግን ዋላ ሓንቲ ጸለዋ የብልና፣ እንተረኣኢና ንኸይድ። ግን ሜክ ሹር ሲግናል ከይገበሩ ጥወዩ ኣየስተኣኑን እዮም ንራይት ገጾም። ሕጂ ኣይ ኮንታክት ዝገበሩ ናበይ እዮም ኣንፈቶም ትሪኦም፣ ሽዑ ክትሰግር ትኽእል ኢኻ ብሓንሳብ ማለት እዩ። ካልእ ንሱ ራይት ንሕና ራይት ንጥዎ ተሊና ኸ no one has priority። ዝኾነ ነገር ዝኾነ ይኹን ቀዳምነት የብሉን። ኩሉ ግዜ እንታይ ትገብር? ኣይ ኮንታክት። እንድሕሪ ጸቢብ ኮይኑ ትጽበዮ፣ ምስ ሰገረ ትኸይድ። እንድሕሪ ኖርማል ገፊሕ ኮይኑ ኸ ኦፍሳይድ ኦፍሳይድ ወይ ከዓ ኒር ሳይድ ኒር ሳይድ፣ ኦፍሳይድ ኦፍሳይድ ወይ ከዓ ኒር ሳይድ ኒር ሳይድ ጌርና ንጠዋወ ማለት እዩ። እሶም ናብ ዝኸዱ ንሕና ናብዚ ንኸይድ። ከምቲ ሮድ ሌይኣውት ከምኡ ንኸይድ ማለት እዩ። ሕጂ እዚኣ ትመስል ክሮስ ሮድ ፕራክቲካል ከዓ ሞር ክንሪኣ ኢና። ሞር ኣብ ትራፊክ ላይት ሕጂ ሞር ክንርኢ ኢና። ከምዚ ኦፍሳይድ ኦፍሳይድ ኒር ሳይድ ኒር ሳይድ ከመይ ጌርካ ትመሓላለፍ ክንርኢ ኢና ማለት እዩ።